ناي زوا مأخل أم حضرتن ناي تامقا ورد أم حضرتن هايمانت مراحتن نبرتن ناي زبعال سوانا زخونكم كمزي مدرخ أداليهم نحناون أوزي كنركب مقباركم زلعالة خبري سمعني نعهم زلن خبرون زلعالة إيو أوزي تتراخبنا دحر مرر عدقاو قالسي حزب تقراين تقرالاين حوحات اندامرحو اتي بتعمي عفاني فاششتاو سرعات ناي درقي كاب سرو تنقيلو تمحيو خدربه دحرزي اتي سرعات درقي من قال حدا علامة نازنا ورا مستودع نخلو بهر سب زما أخله نايب على زخون حق منقستي ناي فدرال سرعات مسرت زجورة بعلو حزب صدقو اندقت سأل اندهالوه أما أخل زبقولو ترف مرف ناي تمكحت حيلي فاليوم نهزب تقراي كمتا نسرعت درقي كاب سرو محيو نزل عالم كم زي من اللي استجبره حزب تقراي كيشوفو كم زر خطفو تلعيلهم علو زبالوهم ملافن تحيزهم عبرس حزب تقراي بقف عنياتات زتفت سما وانجل أو هيوتن أو تاريخ ريو وانزي فلتيو أو زمخة زي كنساتف انتلنا كم هزبي ما أخلو هزبيو كافت هزب وصد ما تسراويتيو سراويت تقراي حزب زي خوينا خنا العلتلنا مدفعية بلو تانكية بلو ياو اتي زفلطو بعلون زودبو أقدمنا حق منقستي أين فرسنيلنا طرحنا نبرخا وصينا إن أبز حزي غزي خر انت لنا كاينه سلطن غزي يبلنان بوتا يبلنان مسلطن ماتريالون يبلنان انتي سلطنا كنواغا انت لنا أفتزمرحن أخل كإلات زي بلو مساري أنت فلت سلت أنت فلت خنا واقع أنت لنا بسنكي زي مدلاونا زخفلنا كبد مسواتي زرسع يكون نزي حزل لنا المدرخ كل عالته لما وقسي أمزيو هناك لو مخنتايكنا مخني قدم حزي منقسنا أين ولا حيل سلزو عنا كنقبرين خيلن حزن تدقسنا قنت تطيقتينا تحتتينا مالتي تخال أي تهزب زملكتيو هزبت أم قاملاش كنمالالس كمتي كندقم كنمالالس يحلو أي يحلو دقو قديفو عفو قديفو مسمم حضرتو ناي زوا ناي وردا مقبي يصنحلنا كدان يصنحلنا جاما يصنحلنا كل زيبلنا اخر انتلو تزلو وندهابه ابزي ابصحنا اي اذناي مختنا حزي كل ابن قدعنايت حزبي تشكمي وينير تقرا لاي منم يولن تحزب ግን منم زيول مخانف فليطو كتعوتي اخمنا ولا كنعوتينا كم زول سرعات أي صنحن كفرسيو ورار ينابلز نجرنا زنوره نتنو فلت أون كنجرنا أنتلو عرينا مورال نجبر أفتاس علامات كويناون برهاننا تراياتنا كنعوت مخاننا فلتنا أبزابس إحنا لنا مالتي مستهزبي كاو
ህዝቢ ዝኸባቢ ጣንቋ ምላሽ ይኹን ዓብይ ዓዲ ተኸባቢ ተቃላሳይ ህዝቢ እዩ ካብ መጀመሪያ ጀሚሩ ህወሓት ክምስረት ጀሚሩ ናብ ዓወት ዘብፅሕ ካብ ዘብፅሕ ህዝብታት ካብቶም ጀመርቲ ህዝቢ እዚ እቶም ጸላእቲ ኣብ ዋና ሓይሊ ኸኦም ዝራባረው ኣመን ኣብቲ ናይ ጸጥታ ሓይልና ሰራዊት ትግራይ ኣመን ኣብቲ ዋና ሕምብርቲ ናይ ቃልሲ ዝኾነ ህዝቢ እዮም ዝራባረው ዞም ሓሰውቲ ኣርምስሳን ህዝቢ ተንቤንን ጣንቋ ምላሽን እንታይ እናበልዎ ከም ዝነበሩ ትፈልጡ ኢኹም ኣብ ውጭ ኮይኖም ኣብ ውሽጢ ኮይኖም ኣብ ከባቢና ኮይኖም እቲ ጸለመ ሕዚ ክንሪኦ እንተለና ድማ እቲ ህዝቢ ጣንቋ ምላሽ ኣብ ዘሎ ሃይማኖት መራሕቲ ኣለዉ መሓደርቲ ኣለዉ ነበርቲ ኣለዉ ኣርምስሳ ኣለዉ ኣብዚኣ ብሓደ ኮይኖም ከብዕልዋ እንተለዉ ሓሰውቲ ምዃኖም እኳ ዝፈልጦም እንተኾነ እቲ ከባቢ ሓሰውቲ ምዃኖም ገሊኦም ዘይፈልጡ ክፈልጥዎ ምእንቲ ከዳዓት ኩሉ ሻዕ ይጽልምቶም ይሕሱ ሓድሽ ኣይኮነን ክዳዓት ሓድሽ ኣይኮነን እታ ክንዕወተላ መዓልቲ እውን ዝኸድዑና ነይሮም እዮም ምክንያቱ ኩሉ ሻዕ ዝሓስቦ ብዛዕባ ዓወት ዘይኮነስ ብዛዕባ ነብሶም ብዛዕባ ኣበይ ተሸጒጥና እዩ ነብስና ነድሕን ኢሎም ስለ ዝሓስቡ ተስፋ ዝቆረፁ ብዛዕባ ህዝቢ ዘይሓስቡ መስዋዕት ክንከፍል ኢና ኢሎም ሓንቲ መዓልቲ እውን ሓሲቦም ዘይፈልጡ ስለ ዝኾነ እቶም ከዳዓት ምኽድዖም ስሩኸ ይገርመና ሓድሽ ኣይኮነን እቲ ደጋጊሙ በብክፍለ ዘመኑ ዝለዓል ህዝቢ ትግራይ ናይ ምጥፋእ ከም ዘርኢ እቶም ጥንታውያን ጸላእትና እዮም ቀደም እውን ከምኡ ከም ዝነበረ ይነግሩና እዮም ኣብቲ ዕጥቃልሲ እውን ከምኡ ከም ዝነበረ ንፈልጦ ኢና ኣብዚ ከም ዝበለ መድረኽ ኩሉ ሻዕ ህዝቢ ትግራይ እናሰዓረ ስለ ዝወፅእ ናይ ባዕሉ ታሪክ ስለ ዝኾነ ገሊኡ ህዝቢ እናሰዓረ ይወፅእን ኣይዕወትን ካብኡ ተስፋ ይቆርፅ ኩሉ ሻዕ ትረኣዮ ታ ጀሚሩስ ምግዳፉ ዘይዕወት ምዃኑ ስለ ዝፈልጥ ነቲ ህዝቡ መልኣኽ ተሕሊፉሉ ዝኸድ እዚ ምስዓር ማለትስ ዓብይ ጎ ምክታቲ ኢሎም ከይዶም እዮም ኢሃፓ ንደርጊ ምስዓር ማለት ኢሎም ትዝሕለፉሎም ከምቲ ናይ ትግራዋይ ኣይኮነን ከም ዝሰዓር እዩ ትግራዋይ ግን ከም ዝስዕር እምበር ከም ዝሰዓር ኣይፈልጥን ብታሪኹ ኩልና ተቃለስቲ ንኹን ኣብ ገዛና ዘለና ንኹን እንፈልጦ ተቃሊስና ከም ንዕወት ተሳዒርና ከም ዘይንፈልጥ ጸላእትና ረብሪቦም ባዕሎም ከም ጨው ከም ዝሓቁ ባዕሎም ከም ዝፈርሱ ንሕና እውን ምቹ ግዜ እንዳመረፅና ከም ንስዕሮምን ከም ንዕወትን ኢና ንፈልጥ ህዚ እውን እቲ ዘለና መማረፅ እንታይ እዩ እንተኢልና ህዝብን ሰራዊትን ሓደ ምዃን ምምሕዳር ናይቲ ህዝቢ መርሓ እዩ እቲ ሰራዊት እውን መርሓ ኣለዎ ብሓደ እንዳተራኸብና ፀገምና እናፈታሕና ክንዕወት ኢና እቶም ጸላእትና እውን ዓቕሎም ፀቢብዎም ባዕሎም ምዃን ኣብይቦምስ በቶም ዝኸድዑ ባንዳታት ገይሮም ሆይ የብልዎም ኣለዉ ፈትዮም ኣይኮኑን ምክንያቱ ከም ኣንተ ዘይገይሮም ኣይሓድሩን ወይ ከኣስርዎም እዮም ወይ ክቐትልዎም እዮም እምበር ኣሚኖምሉ ፈትዮም ኣይኮኑን ውርደት እዮም ተሸኪሞም ስለ ዝኾነ እቲ ናይሎም መዓንቲ ኣብዚ ንሕና እውን ተሓዊስና ምስቲ ህዝቢ ኮይኑ ከምዚ ተቀራሪቡ ክህሉ እንተሎ ናብ ኩለን ኣርምታት ንሕና እውን ናብ ኣርምና ካልኦት እውን ብሚድያ ዝረኣይ ከምዚ ምስ ህዝቢ እንተኮይንና እታ ዋና ጸላእትና ዝጸልእዋ እዚኣ ስለ ዝኾነት ህዝብን ውድብ ሕወሓትን ሰራዊትን ቲ ግዜያዊ ምሕዳርን ሓደ እንተኮይኑ መእተው ስለ ዘይብሎም ገና እንሃለወ ተስፋ ስለ ዝቆርፁ ክሰዓር እዩ ቀፂሉ ከም ህዝቢ ካብ ኩለን ክልላት መሰሉ ዝተገሃሰ ባዕሉ ናይ ባዕሉ
ምምሕዳር መሰሉ ዝተጋህሰ ግዛኣቱ ዝተሓደገ ኣብቲ ዝተሓደገ ግዛኣት ዘለው ነፃ ዘይወፅእ ህዝቢ ኣለውና እዩ ነፃ ዘይወፅእ ግዛኣት ኣለና ነፃ ዘይወፅእ ህዝቢ ኣለና ገዝኦም ተሓዲጎም ሕርሽኦም ተሓዲጎም ኣብዚ ኣብ ድንኳን ዝቕመጡ ተፈናቐልቲ ኣለውና ናብ መረበቶም ክምለሱ ኣለዎም ግዛኣትና ናብ መረበቱ ክምለስ ኣለዎ ነፃ ዘይወፅእ ህዝብና ነፃ ክወፅእ ኣለዎ እታ ስምምዕ ሰላም ብሕገ መንግስቲ መሰረት እዚኣ ንምምፃእ እያ ብሰላማዊ መንገዲ ንግበራ ቀደም እውን ውግእ ይንፈቱን ኣይንደልን ብሰላማዊ መንገዲ ንመልሳ ትቁረስ ግዛኣት የላን ኣብ ቴንዳ ዝነብር ዝተፈናቐለ ህዝቢ ክህልወና የብሉን ነፃ ዘይወፅእ ህዝቢ ክህልወና የብሉን ነፃ ክነውፅእ ኢና ነፃ ክነውፅእ ድማ بسلامه من قد لنا نخدلنا فريحون تزي كوين خملسلنا جزاءاتنا إذا حزة أنت فريح راح يزملسلنا أنت زي فريح ما أنت خوين خملسلنا يعندر لنا با كي يعندر لنا فريح من أنت خملسلنا مس حزبنا خوينا تاتو فرح حزبنا يا سات أنا خيرنا هنكسلينا أتي أبزلهم معنتي كم زي تاريخنا مزتاينا دقيمة يا مسجن تقرأي تعوت